ንስኻ ብዛዕባ ሰባት ክትጭነቕ 99% ግዜ ክትበኽን ከለኻ ሰባት ግን ብዛዕባኻ ክሓስቡ 1% ግዜ እውን የብሎምን ክንደይ ሕልምታት ከ ኢኻ ብሰንኪ ፍርሒ ሰባት ቀቢርካዮም ሓቀኛ ናጽነት ማለት ኩሉ ሰብ ክፈትወካ ምጽባይ ዘይኮነስ ሰባት እንተጸልኡኻ እውን ከይተረብሽካ መንነትካ መሓዝ ማለት እዩ መብዛሕትኡ ሰብ ህይወቱን ሰባት ምሕኩሲት ክገብራ ይፍትን እሞ ኣብ መወዳእታ ግን ባዶ እዩ ዝተርፍ ሰባት እንታይ ብልን ዝብል ፍርሒ እቲ ዝዓበየ ቀተል ዓወትካ እዩ ንዘይግደሱልካ ሰባት ክትሕጉስ ክትብል ነታ ዘለትካ ሓንቲ ህይወት ኣይተባኽና ሎሚ ካብዚ ናይ እምሮ ወጥ ተምልጠሉን ብነፃነት እትነብረሉን 6 ሚስጥራዊ ስልትታት ክነግረካ እየ እታ መወዳእታ ነጥብ ድማ እታ ዝዓበየት መፍትሒ ናጽነትካ እያ ሰላም እንኳዕ ናብ ቻናልና ብድሓን መጻኹም ቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ይኹኑ ቀዳማይ ሰባት ብዛዕባኻ ክንዲ ትንስኻ ተሓስቦ ኣይግደሱን እዮም መብዛሕትኡ ግዜ ሰባት ኩሉ ምንቅስቃስ ይዕዘቡን ኣለዉ ኢልና ንጭነቕ እቲ ሓቂ ግን ሰባት መብዛሕትኡ ግዜ ብዛዕባ ገዛእ ርእሶም ብዛዕባ ስጋኣቶምን ናብርኦምን እዮም ዝሓስቡ ንዓኻ ዝህቡኻ ግዜ ኣዝዩ ውሕድ እዩ ስለዚ እቲ ኣብ ርእስኻ ፈጢርካዮ ዘለካ ተዓዛቢ መብዛሕትኡ ግዜ ናይ እምሮኻ ፍርዲ እምበር ናይ ብሓቂ ኣይኮነን ኣብ እምሮኻ ንስኻ ናይ ህይወትካ ቀንዲ ተዋሳኢ ኢኻ ኩሉ ሰብ ድማ ከም ተዓዛቢ ወይ ከም ተወሳኺ ተዋሳኢ ጌርካ ትሪኦም እቲ ዝገርም ግን እቲ ንስኻ ትፈርሖ ሰብ እውን ልክዕ ከማኻ እዩ ዝሓስብ ንሱ እውን ናይ ገዛእ ርእሱ ድራማ ኣለዎ ንሱ ብዛዕባ እቲ ሎሚ ዝተዛረቦ ጌጋ ዘረባ ብዛዕባ እቲ ዝተኸደኑ ክዳን ወይ ብዛዕባ እቲ ዘይተዓወተሉ ስራሕ ክጭነቕ እዩ ዝውዕል ንዓኻ ክዕዘበካ ግዜ የብሉን ንስኻ ብዛዕባ ገዛእ ርእስኻ ክትጭነቕ 99% ግዜኻ ክትወስድ ከለኻ ንሰባት 1% ጥራይ ክትህቦም ንሳቶም እውን ልክዕ ከማኻ እዮም ዝገብሩ ሓደ ሰብ ብዛዕባኻ ርእይቶ ክህብ ከሎ ብዛዕባ ገዛእ ርእሱ ይዛረብ ዘሎ ሓደ ብውሽጡ ቅሳነት ዘለዎ ሰብ ንዓኻ ክርእየካ ከሎ ጽቡቕ ነገር ጥራይ እዩ ዝርኢ ሓደ ብውሽጡ ዝተጎድአ ወይ ቅንኢ ዘለዎ ሰብ ግን ዋላ ወርቂ እንተለበስካ ጎደልካ ክደሊ እዩ ስለዚ እቲ ንሳቶም ዝብልዎ ነገር ናይቲ መነፅሮም ሕብሪ እምበር ናትካ ናይ ብሓቂ ምስሊ ኣይኮነን እሞ ስለምንታይ ብናይ ሰባት ሕብሪ ዘለዎ መነፅር ትጭነቕ እቲ ዝዓበየ ናጽነት ዘይተገዳስነት እዩ እዚ ሓቂ እዚ ምስ ተረድአካ ዓብዪ ዕረፍቲ ይስምዐካ ሰባት ስለ ዘይግደሱለይ ዝደለኽዎ ክኸውን ዝደለኽዎ ክዛረብ ክስሐቕ ክወድቕ ክትስእን ናጽነት ኣለኒ ክትብል ትጅምር ብዛዕባ ሰብ ምጭናቕ ክትሓድግ ከለኻ ልክዕ ከምቲ ሓደ ካብ ብርቱዕ ፀሓይ ናብ ጽላል ዝኣተወ ሰብ ፍኹስ ይብለካ ሎሚ ሓዲግካ እንተጌርካ ወይ ሰብ ዝስሕቐልካ እንተመሲልካ እዚኣ ክትዝክር ኣለካ ንሳቶም ብዛዕባ ርእሶም እዮም ዝሓስቡ ዘለዉ ኣነ ድማ ብዛዕባ ርእሰይ ይሓስብ ኣለኹ እቲ ሓቀኛ ዓወት ንሰባት ኣሚንካ ክትነብር ዘይኮነስ ንነብስኻ ኣሚንካ ክትነብር ከለኻ እዩ ካልኣይ ህይወትካ ናትካ እያ ዋጋ ትኸፍለላ ድማ ንስኻ ጥራይ ኢኻ ንስኻ ብዘይደለኻዮ መንገዲ እንተነይርካ እቲ ዝዓበዩ ጓሂ ጣዕሳ ድኻም ንዓኻ እዩ ዘጥቅዕ እቶም ክብሉኻ ፀንሑ ሰባት ኣብቲ ሽግርካ ግዜ የለውን ህይወት ሓፃር ስለ ዝኾነት ብናይ ሰባት መምርሕ ክትነብር ኣይግበአካን ሰባት ከም ዝግበር ከምዚ ኣይትግበር እዚ ኣይምጥነካን ክብሉኻ ከለዉ ንዓታቶም ዝኾነ ዝኸፍሉ ዋጋ የለን ንሳቶም ርእይቶ ሂቦም ናብ ናብርኦም ይምለሱ ንስኻ ግን በቲ ንሳቶም ዝብሉኻ ተመሪሕካ ዘይትፈትዎ ትምህርቲ እንተተማሂርካ ዘይትፈትዎ ስራሕ እንተሒዝካ ወይ ምስ ዘይትደለይ ሰብ ሓዳር እንተጌርካ እቲ ጓህን ጣዕሳ ንዓኻ ጥራይ ዝተርፍ እቶም መኸርቲ ኣብቲ ናይ ጣዕሳ ግዜኻ ንዓኻ ክትክኡ ኣይኽእሉን እዮም ኣብ ሆስፒታል ንዝዓረፉ ሰባት ዝከናኸኑ ዝነበሩ ነርስታት ከም ዝገለጽዎ እቲ ዝዓበየን ቀዳማይን ጣዕሳ ናይቶም ክሞቱ ዝቐረቡ ሰባት እዚ እዩ ከምቲ ሰባት ካባይ ዝጽበይዎ ዘይኮነስ ከምቲ ኣነ ዝደለኽዎ ሓቀኛ ህይወት ክነብር ተባዕት እንተዝህልወኒ ነይሩ እዚ ማለት ብዙሕ ሰብ እንታይ ክብለኒ እናበለ ሕልሙን ድሌትን ቀቢሩ ይነብር እሞ ኣብ መወዳእታ ህይወቱ ግን እቶም ሰብ ዝበሃሉ ዋላ ሓንቲ ከምዘይረብሑ ይርዳእ ሰብ እንታይ ክብለኒ ኢልካ ካብ ምፍራሕ ተልዓለ ሓደ ዓብዪ ዕድል እንተምሊጡካ እቶም ሰባት ጽባሕ መፅዮም ኣይትሕዘን ንሕና ኢና ዕድልካ ዘጥፋእናዮ ኣይብሉኻን እዮም ብኣንጻሩ ስለምንታይ ዳ ዘይገብርካ ኢሎም ክነቕፉኻ ይኽእሉ እዮም ኣብ ግዜ ውድቀትካ ኣብ ግዜ ሕመምካ ወይ ኣብ ግዜ ድኽነትካ እትፀርሽከሞ ንስኻን እቶም ኣዝዮም ዝቐርቡኻ ውሕዳት ሰባት ጥራይ ኢኹም ሎሚ ሓደ ውሳነ ክትውስን ከለኻ ንነብስኻ ከምዚ ካሕተታ እዚ ውሳነ እዚ እንተተጋገየ እቲ ዋጋ ዝኸፍል መን እዩ መልሱ ኣነ እንተኮይኑ እቲ ውሳነ እውን ናትካ ጥራይ ክኸውን ኣለዎ ሰባት ክዛረቡ እዮም ምክንያቱ ስራሕ ናይቶም ዘይሰርሑ ሰባት ምዝራብ ጥራይ ስለ ዝኾነ ንስኻ ግን ናይ ህይወትካ ዋና ኩን እቲ ሓቀኛ ክብሪ ምስ ሰባት ተስማዕሚዕኻ ምንባር ዘይኮነስ ምስ ሕልናኻ ተስማዕሚዕኻ ምንባር እዩ ንስኻ ንባዕልካ ብዘይነበርካ ህይወት ካልእ ሰብ ክነብረልካ ኣይኽእልን እዩ ሳልሳይ ፍጹም ክትኸውን ኣይትፅዓር መብዛሕትኡ ግዜ ሰብ ከይብልን ኢልና ንጭነቕ ጌጋ ክንሰርሕ ከለና ሰባት ክስሕቁና ወይ ክንዕኡና ስለንፈርሕ እዩ ጌጋ ምግባር ግን ክፍሊ ናይቲ ናይ ምምሃር መስርሕ እዩ ጌጋታትካ ብትባዕ ተቐበሎም ሰባት ክስሕቁ እንተደልዮም ድማ ይስሓቁ እቲ ንስኻ ትረኽቦ ተመክሮ ግን ካብ ናቶም ንላግፅን ንላዕሊ ክቡር እዩ ፍጹም ክትኸውን ኣይትፅዓር እቲ ንብዙሓት ሰባት ብሂወት ከሉ ከም ዝሞቱ ዝገብሮም ወይ ድማ ክእለቶም ከይጥቀሙ ዝሰናኸሎም ዓብዪ ስነልቦናዊ መፈንጥራ እዩ ፍጹምና ጽቡቕ ባህሪ ይመስል እምበር ብመሰረቱ ግን ካብ ፍርሒ ዝነቀል ሕማም እዩ
مبزحت إجزي فتصم كل خون نسعر بول سرح كنسرح سلازلنا زي كونس نقفيتان نمكل خاليو فتصم تخوينا ما نمكن أفن أي خلنيو ما نمكسح على أي خلنا نحسب حق أن يبقعتكن كابي كتتمحير خايز منزق فتصم كخونا لني خانت تبقيسها حاد سرح نمجمار تفرح تصبو غير انت زي تزاري بس الخات تسكف اتصرح سرح انت زي تفوتش الخات تسناخل بعد صارقون اتم كغاغيه كمهار دما ايلم زنقول سبات እናትዓንቆ ይኸድሙ ኣብ መወዳእታ ካብቲ ፍጹም ክኸውን ጽበ ዘሎ ሰብ ኣዝዮም ይርሕቑ ጌጋታት ናይ ምዕባለ መሳልል እዮም ራብዓይ ንኹሉ ሰብ ክትሕጉስ ምፍታን ናብ ውድቀት ዝወስድ መንገዲ እዩ ንኹሉ ሰብ ክትሕጉስ እንተፈቲንካ ኣብ መወዳእታ ንገዛእ ርእስኻ ክትጥፍኣ ሰባት ዝተፈላለዩ ድሌትን ኣረኣያን ስለ ዘለዎም ንሓደ ክትሕጉስ ከለኻ ንኻልእ ክትቀይም ትኽእል ኢኻ ስለዚ እቲ ቀዳማይ ክትሕጉሶ ዝግባእ ሰብ ገዛእ ርእስኻ ጥራይ نقول سبكت حقوق مفتان لك كم تأوحد جزي نقول أنفت عالم سمين دو برق معرب كتقوي مفتانيو سباس تفلا لي دليت دحر بايت عم تثبت نزلوهم نحد حياة كوين نزل رأي تكبر نخالق دخم خوين كرأي خيل حد سبت كور كتخون كدليك خلو قال دمك قليل كتخون دليك سلزي نقول لك تحقوق نتفتينك أمود أتمنى زي بالسبيخة تخون نقول سبكت حقوق كتبل نعخا زي تعمك بوتا تخيل نعخا زي حقوقك سرح تسرح كم قدما مزيت فوتهم سبت كيزي خططف إذا مالت نناي سبت دليت قدام لت كتب خلخا نتناي وش تقدم تقور لها مالتيو نقول سب قوت بل نتخينك اتقوت بالكرخا واقع بلان واقع تركب ايفان كتبل كتجمر خلخا ترايو حمشاي نقفيتك مت مخانو تقبلو زغنا عابي سرح تسرح سب نقفيتا اي سانونيو ولا تمزبلص سبات نبيات مرحتي سنه طبيعيات تنقفهم يوم سلازي نقفيتك مت خلو كم حد كفلي وتكرها تقبل امبر كم عابي دوز بالعنقفات اي توصدو ابز عالم زي زخون حدش نجر كتسرح كتلوط وي فولي كتخون تدليخا نقفيتا ناي قدنيو لك كم تحد نجرين منقص قبر زخفر نسخا ونعاوتها نمنقص اصلا تخفلو قبر نقفيتا ايو حد سب تنقف مالت حد نجر يقبر له مالتيو زي تنقف سب انتهالو نسو ولا حنت زي يقبر او حد بوتا دوز بلا سب طراي اسكن ندحر تمليس حسب كابتم اب تاريخ زود سب زعابي سبات النبياتن نلعل كل زخونه سب الله دو يلا انت خنا ግን ንሳተሙን ካብ ጸርፊ ካብ ነቐፌታን ካብ ላግጽን ኣይድሓኑን ንየሱስ ክርስቶስ ነቒፎምዎ ንነቢ መሓመድ ነቒፎምዎ ንኩሎም ዓበይቲ መራሕቲ ነቒፎምዎም እዮም ስለዚ ሰባት ክነቕፉኻ ከለው ንምንታይ ኣን ኣብ ክንዲ ትብል እዚ ድማ ክፍሊ ትቁዕዞ ኢልካ ሕለፎ ስለዚ ነቐፌታ ክመጽእ ከሎ ልክዕ ከም መንፊት ኹን እቲ ንዕቤት ክጠቅም ሕለፎ እቲ ጉሓፍ ግን ናውሽጢኻ ከይኣትወደገ ይትረፍ ነቐፌታ ክመጽእ ከሎ እወ ሓደ ትርጉም ዘለዎ ነገር ይገብር ስለ ዘለኹ እዮም ክዛረቡ ዘለዎ ኢልካ ሕሰብ نقول سبكت حقوس كاب نقفيتك تهدم من مفتن ننفسخ أبو قد مقبار مالتيو نقفيتها نتسلقت حدا قلهم سرح المعبال نقل نعاق يخون أسدنا كفسب أو درجة خوين يتجرح نصها قن أما أخل ميدا تتصوت لخا تتصوت زوسر تتصوت ينبر تتعذب أيكونن شاد شاي ناي سبات رئيتو نعاقا أي قلت أكانيو سبات بزعب خازهو رئيتو كابت نسخا من مخان كان العلي نساتهم من مخانو ميزقلز حاد سبت نقفكا بناتو منصرن بناتو حلف تمكرن كوين يزرئكا سلازي ناي سبات رئيتو كم حق زي كونس كم ناي ورق سب الرأي طرا يوسدو حدا سب بزعبخا نسخا نفع يكون كان وي اي تقل لخا كبلكا خلو እዚ ዘረባዚ ብዛዕባኻ ዝኾነ ሓድሽ ነገር ኣይፈጠረን ንሱ ዝገብሮ ዘሎ ነቲ ኣውሽጡ ዘሎ ፍርሒ ቅንኢ ወይ ድሩት ኣተሓሳስባ ናባኻ የንፀባርቆ ጥራይ ዘሎ ኣብነት ጸሊም መነጽር ዝገበረ ሰብ ንዓለም ጸላም ኮይና እትረአዮ ንሱ ዓለም ጸላም እያ ስለ ዝበለ ግን ዓለም ጸላም ኣይትከውንን እያ እቲ ጸገም ኣብቲ ዓለም ዘይኮነስ ኣብቲ መነጽር እዩ ሰባት እውን ብናይ ገዛ ርእሶም ናይ ህይወት ተመክሮን ጸገማትን ተዓፊኖም እዮም ንዓኻ ዝፈርዱኻ ريتو سبات كم أيريو زكاير زي رجعن لوبي قبل زلخا سبات صباح بزيفة تقاي نجر حما قبل خي خو اليوم من نتخا أب كم زبل زي رجع نجر كتهان تستخله حد تتوصل له حد سب حما زهربا ويت أف كم وهبطة يحجين تمتيو نس خدمان نتوهبطة أنت زي تقبل خيو نتوهبطة دايما يخون مرسو نايت زمت أصاب يخون سبات بزعب خات زبلو حما نجر نسخة أو فتخاتيها هو أنا كم إلها كسب زي فرم خلو الزربان نتطبط على كوين ترف نعاك تنكفك أي خلنيو زغنا سب نعاك 100% كفلتك أي خلنيو نساتم نفضخا كابت الزر أخيم 5% ترايو اتسترفتي سعن 5% حلمتاتها سعرها وفت أو قالتها نساتم أي رئيون يوم سلازي حدا سب زعب خارئتو كب خلو نت 5% رئي زارب زلو الزد ما نعاك نمقلات بفتصم أخل أيكونن سبات كم زي خاسل زبلخا كمو أي تكونني خا نسخة أوشتخا زلك حق أن يسبنبر اتسبت سأل وصل أيكون كان
ሰባት ብዛዕባኻ ክዛረቡ ከለዉ እዚ ናቶም ኣረኣያዩ ንዓይ ግን ኣይገልፅንን ኢልካ ንነብስኻ ንገራእ ንሎም ዘዳለኹልኩ መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ